ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣቱ። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ካብ ሰላምታ ናብ ዓራት ብቐሊሉ ዘብፅሑ 10 ጥበባት ኢና ክንርኢ። እስካብ ናይ መደበይ ፍጻመ ሓቢርኩምን ይጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ሰድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በጺሑ ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። እዚ መደበይ ዘልዕሎ ካብ ሰላምታ እስካብ ዓራት ኣብ ዘለዉ ስቴፕታት ካብቲ ሓደ ናብቲ ሓደ ስቴፕ ከመይ ክትሳገሩ ከም ትኽእሉ ክንርኢ ኢና። ኣብዝሓ ደቂ ተባዕትዮ ተመሳሳሊ መሰናኽል የጋጥመኩም እዩ። ቀጺልና ንሪኦም ጥበባት ነዞም መሰናኽላት ንምሕላፍ ይሕግዙኹም እዮም። እቲ ቀዳማይ ንሪኦ ጥበብ ንደቂ ኣንስትዮ ምቕራብን ዕላል ምጅማርን እዩ። ንደቂ ኣንስትዮ ምቅርራብ ክነልዕል እንተለና እቲ ኣገዳሲ ነገር ኣብ ውሽጥኻ ዝስምዐካ ስምዒት እዩ። ንደቂ ኣንስትዮ ንምቅርራብ ዘድልየካ ርግእ ኢልካ ናብኣ ምቕራብን ዕላል ምጅማርን እዩ። ኮይኑ ግና ብገናኻ ምሙጋስ ጽቡቕ ከም ዘይኮነ ክትፈልጥ ኣለካ። ኮይኑ ግና ንኣብነት ሃይ ጫማኺ ደስ ዝብል ከም ዝኾነ ክነግረኪ ደልየ እየ ኢልካ ዕላል ክትጅምር ትኽእል ኢኻ። ኮይኑ ግና ብጣዕሚ ለፍላፊ ተዛራቢ እንተኾይንካን ቀልጢፍካ ክተእምናን ትጽዕር እንተኾይንካን ቀልጢፋ ኔጌቲቭ መልሲ ክትህበካ ትኽእል እያ። ርግእ ዝበለን ኖርማል ዕላል ንምዕላል ዝኽእል ወዲ ንምዃን እቲ ዘድልየካ ነገር ዓርሰ እምነት እዩ። ስለ ዝኾነ ኣብ ከምዚ ኩነታት ከመይ ኮንፊደንት ኮይንካ ክተዕልል ከም ትኽእል ክትምሃር ኣለካ። ብዙሓት ደቂ ኣንስትዮ ክትረኽብወን እንከለኹም ዝምቸዋ ኮይነን ትረኽብወን ኢኹም። ብፍላይ ድማ ንብዙሕ ግዘ ካብ ደቂ ኣንስትዮ ርሒቕካ ከም ዝጸናሕካ እንተዘይምሲልካን እንተዘይሃሪፍካን ዝቐለለ እዩ ዝኾነልካ። ኣብ መበል ካልኣይ ንሪኦ ጥበብ ድማ ስልኪ ቁጽሪ ምቕባል እዩ። ነዚ ኣገዳሲ ስቴጅ ኣገዳሲ መሰጋገሪ ኮይኑ ዝጠቕመካ ከመይ ዘሐጉስን ዘስሕቕን ክትኮን ከም ትኽእል ትምህርቲ ምውሳድ እዩ። ስልኪ ሒዝኪ ዶ ክትብላ እንከለኻ እወ እንተኢላትካ ንስልክኻ ወይ ድማ ንቢሮኻ ኣውጺኻ ንኽትህበካ ክትገብር ምግባር እምበር ሃብኒ ኢልካ ካሊእ ሃጠው ቀጠው ኣይተብዝሕ፣ ከበላሽወልካ ስለ ዝኽእል። ኮይኑ ግና ከመይ ከም ትጥይቓ ደጋጊምካ ክትለማመዶ ኣለካ። ደጋጊምካ በእምሮኻ ኣብ ትለማመደሉ ግዘ ዝበለጸ ይቐለካ እዩ። ኣብ መበል ሳልሳይ ንሪኦ ጥበብ ድማ ቆጸራ ምሓዝ እዩ። ሕዚ ናይ ቆጸራ ሕቶ ትሓተሉ ግዘ እዩ። ኣብዚ እውን እቲ ኣገዳሲ ክእለት ተጻዋትነትካን ናይ ምስሓቕ ክእለትካን ሒዝካ ምጽናሕ እዩ። ብተወሳኺ ድማ መሓዙት ንኹን ዝብል ቅመም ትውስኸሉ እሞ ዝበለጸ ክተቕልሎ ትኽእል ኢኻ። ብስልኪ ምስ ጓል ኣንስተይቲ ቆጸሮ ከተትሕዝ ኣብ ትደልየሉ ግዘ ድማ ንራኸብ እሞ መሓዙት ክንከውን ኢና ወይ ድማ ብልጽቲ መሓዛ ከም ዝወጸኪ ይመስለኒ ኣሎ ብምባል ዝበለጸ ነቲ ውጽኢትካ ክተውስኾ ትኽእል ኢኻ። ኣብዝሓ ግዘ ደቂ ኣንስትዮ ሓደ ወዲ ንምሕዝነት ጥራሕ ከም ዝደለየን ንምእማን ይኸብደን እዩ። እዚ ድማ ኣብ ኣእምሮአን ሕቶ ንኽለዓል ይገብር እዩ። ፈቲኒ ዶ ይኸውን ዝብል ሕቶ ይለዓለን እዩ። እዚ ድማ ንዓኻ ዝበለጸ ዝምችው እዩ። ኣብዚ እውን ብተመሳሳሊ ነተን ቃላት ክተጽንዐንን ክትለማመደንን ኣለካ። ኣብ መበል ራብዓይ ንሪኦ ጥበብ ድማ ናይ ቆጸራ መዓልቲ። ምስ ደቂ ኣንስትዮ ንዝህልወካ ቆጸራ ንምኻድ ኣብ ትዳለወሉ ግዘ ክትገብሮም ዘለካ ኣገደስቲ ነገራት ኣለዉ። ብዝተኻእለካ ዓቕሚ ጽሩይ ኩን፣ ብዝግባእ ሻወር ምግባር፣ ዶድራንት ምግባር፣ ብፍላይ ድማ ዘጥዕመልካ ክዳን ምግባር፣ ስንኻን መልሓስካን እውን ብዝግባእ ኣጽሪ። እቲ ቀዳማይ ቆጸራኹም ንቐጻልነትኩም ዝውስኖ እዩ። ኣብ መበል ሓምሻይ ንሪኦ ጥበብ ኢድ ንኢድ ምትሕሓዝ እዩ። ንደቂ ኣንስትዮ ቅድሚ ምስዓምካ ንቁሩብ ግዘ ንኢዳ ምሓዝ ዝበለጸ ጥቕሚ ኣለዎ። ነዚ ምግባርካ ክትእመን ትኽእል ወዲ ከም ዝኾንካ መርአዪ ሜላ እዩ። ደቂ ተባዕትዮ ኢድ ንኢድ ምትሕሓዝ ጾታዊ ርክብ ንምፍጻም ከም ምድላይ እንትስምዖም፣ ደቂ ኣንስትዮ ግና ዝበለጸ ምርድዳእ፣ ምትእምማን እየን ዝሪኣሉ። ስለ ዝኾነ ንኢድ ንኢድ ምትሕሓዝ ብዝግባእ እንተፈጺምካ ናብ ምስዕዓም ንምኻድ ዝቐለለ ይገብሮ እዩ። እዚ ድማ ከመይ ከም ዝኸውን ክንርኢ ክትምሃርዎም ዝግብኡኹም ጥበባት ካሊእ መዓልቲ ክንርኢ ኢና። ንሎሚ ግና ሓደ ኣገዳሲ ሓሳብ ክንርኢ፣ እዚ ድማ ከብዲ ኢድ ናይ ምንባብ ጥበብ እዩ። ደቂ ኣንስትዮ ከምዚ ዓይነት ነገር ብጣዕሚ ይፈትዋ እየን። ከብዲ ኢድ ምንባብ ምስ ፈለጥካ ኣብ መንጎ ዕላልኩም ንኢዳ ስሕብ ኣቢልካ ቁሩብ ምስ ኣንበብካላ ኣብኡ እንዳሃለኻ ማሳጅ ክትገብረላ ትኽእል ኢኻ። ምስ ወዳእኻ ድማ ንኢዳ ሒዝካ ክትጸንሕ ትኽእል ኢኻ። እዚ ስቴፕ ሙሉእ ንሙሉእ ይሰርሐልካ እዩ። ርግእ ብዝበለን ልስልስ ብዝበለን መንገዲ ስለ ትፍጽሞ ደስ ዝብል ስቴፕ እዩ ዝኾነላ። ኣብ መበል ሻድሻይ ንሪኦ ጥበብ ምስዕዓም እዩ። ሓደ ቅድም ኢልና ዝረኣናዮ ቴክኒክ ንርኣይ። ምስ ጓል ኣንስተይቲ ኮፍ ኢልካ እንዳዕለልካ ክትስዕማ እንተደሊኻ ሃንደበት ቅርብ ኢልካ ጨጉራ ትነኽአላ እሞ ካብኡ ጨጉርኺ ልስልስ ዝበለ እዩ ዝመስል ዝብል ርእይቶ ሃባ እሞ ንኽእኽእ ኣብለላ። ኣብዚ ግዘ ክምስ እንተኢላትልካን ንርእይቶኻ ዝፈተወትልካን እንተመሲሉካን ንኽትስዕማ ድልውቲ ከም ዝኾነት ዘረጋግጸልካ እዩ። በይንኹም ትኾኑሉ ግዘ ተጸቢኻ እንተስዒምካያ ዝበለጸ እዩ ዝኸውን። ኣብ መበል ሻውዓይ እንሪኦ ጥበብ ምትእምማን እዩ። ብቐሊሉ እንተኣሚናትካን ሓቢራትካ ስለ ዘላ ውሕስነት እንተተሰሚዕዋን ንበይንኹም ብሓደ ንኽትኮኑ ክትስማዕማዕ እያ። ንምንም ነገር ምህጻጽ ኣድላይ ኣይኮነን። ንኣብነት ንደቂ ኣንስትዮ ክትቆጽረን እንተለኻ ካብ ገዛኻ ጸዊዐን ንኽወስዳኻ ግበር እሞ ሻሂ ቡን ኢልኩም ምስ ተመለስኩም ንሰዓትካ ርእይ ኣቢልካ እሺ ንቑሩብ ደቓይቕ ኣቲኺ ክትጫወቲ ትኽእሊ ኢኺ በላ። እዚ ውጽኢቱ ፍልይ ዝበለ እዩ። ምኽንያቱ እንታይ እዩ? ልክዕ ክኣቱ ዶ ኢላ ከም ዝሓተተትካ ንኽመስላ ስለ ትገብር ዘለኻ እዩ። ከም ዘይሃጸጽካ መሲሉ ስለ ዝርድኣ ኣብዝሓ ግዘ እሺ ኢላ ክትኣቱ እያ። ብኻሊእ መንገዲ እውን ነዚ ነገር እዚ ክትገብሮ ትኽእል ኢኻ። ኣብ ገዛኻ ከተርእያ ትደልዮ ነገር ከም ዘሎ ብምንጋር ወይ ድማ ኣብ መንጎ ዕላልኩም ኣብ ገዛኻ ስለ ዘለዉ ስእልታት ወይ ድማ ደስ ዝብሉ ግጥምታት እንተዕሊልካያ ብቐሊሉ ናብ ገዛኻ ንምምጻእ ንኽትደሊ ክትገብር ትኽእል ኢኻ። እቲ ኣገዳሲ ነገር ከተእምና ምግባርካ እዩ። ስለ ዝኾነ ተኣማኒ ኮይንካ ክትጸንሕ ኣለካ። ኣብ መበል ሻምናይ ንሪኦ ጥበብ ምትሕስሳይ። ኣብ ገዛኻ ይኹን ኣብ ካሊእ ቦታ ብሓደ ሓቢርኩም ክትኮኑ እንተለኹም ቀልጢፍኩም ናብ ምትሕስሳይ ንኽትኣትዉ ዝምቹ ኩነታት ክትፈጥር ኣለካ። ጓል ኣንስተይቲ እንተስዒምካያ ጥራሕ ነቲ ቀጻሊ ድልውቲ እያ ክትብል ኣይትኽእልን። ንዕኡ ድልውቲ ንኽትከውን ክትሕግዛ ኣለካ። ደቂ ተባዕትዮ ከም ስዊች መጥፍእን መብርህን እንትኾኑ፣ ደቂ ኣንስትዮ ግና ከም ድምጺ መወሰኺ እየን። ስለ ዝኾነ ቀስ እንዳበልካን ብትዕግስትን ክትጠውየን ኣለካ። ፈለማ ክትገብሮ ዘለካ ምንም ዘይምግባር እዩ። ንቑሩብ ግዘ ንምዕላል ጥራሕ ዝደለኻ ወዲ መሲልካ ፍትሕ ኢልካ ኮፍ በል። ካብኣ እውን ቁሩብ ርሕቕ በል። እዚ ዘይምህጻጽካ ዘርኢ እዩ። ቀጺልካ ጽቡቕ እንዳሰሓቅኩም እንዳሃለኹም ቅርብ በላ እሞ ሰዓማ። ኣብዚ ግዘ ሽታኣ ብሉጽ ከም ዝኾነ ብእዝና ሕሹኽ በላ። ካብኡ ንኽሳዳን ንማእገራን ክተጫንወላ ጀምር። እዚ ተወዳዳሪ ዘይብሉ ፈንጂ እዩ። ን10 ደቂቕ ዝኣክል ምንም ከይሰዓምካያ እንዳጫነኻያ ክትጸንሕ እንተኽኢልካ ነእምሮኣ ብድሌት ትሽርሽሮ ኢኻ። ደቂ ኣንስትዮ ክሽተታ ይደልያ እየን። ብተወሳኺ ድማ ንስምዒተን ብዕጽፊ የለዓዕለለን እዩ። ኣብ መበል ታሽዓይ ንሪኦ ጥበብ ክዳን ምውጻእ እዩ። ብዙሓት ደቂ ኣንስትዮ ኣብ ክዳን ምውጻእ ኣብ ዝበጽሓሉ ግዘ ይሓፍራን ይደናገጻን እየን። ነዚ ዕንቅፋት ከመይ ክትሓልፎ ከም ዘለካ እንተፈሊጥካ ኣብ ቅድሜኻ ብሉጽ ታሕጓስ ይጽበየካ እዩ። ሓደ ሜላ ክሕብረልካ። ደቂ ኣንስትዮ ብዛዕባ ሰውነተን ዘለካ ኣረኣእያ እንታይ ከም ዝኾነ ክፈልጣ ይደልያ እየን። ስለ ዝኾነ ብጣዕሚ ደስ ዝብል ሰውነት እዩ ዘለኪ ብምባል ንሳ ፍትሕ ንኽትብል ክትገብራ ትኽእል ኢኻ። ሽዑ ድማ ንኽዳውንታ ክተውጸላ ትኽእል ኢኻ። ፈለማ ንቲሸርታ፣ ካብኡ ነጥዋታ መትሐዚ፣ ቀጺልካ ድማ ንስረኣን ንፓንታን እንዳበልካን ቀጽል። ነዚ ክትገብር እንከለኻ ግና ርግእ ኢልካ ክኸውን ኣለዎ። ኣብ መንጎ እዚ ደው ኣብል ምባላ፣ ደው ኣቢልካ ካብ ቅድመይ ጥፈአለይ ምባላ ከም ዘይኮነ ክትፈልጥ ኣለካ። የግዳስ ምሕስሳይ፣ ምንኽኻእ፣ ምሽታትካን ከም ዘይወዳእኻ ትሕብረልካ ከም ዘላ ክትፈልጥ ኣለካ። ምልስ ኢልካ ነዚኦም እውን ደጋጊምካ ክትገብረላ ኣለካ። ደው ኣብል ኣብ ትብለካ ግዘ ፈጺምካ ክትቅጽል የብልካን። ንስምዒታ ዘለዓዕሉ ዕላላት ኣዕልላ፣ ሰዓማ፣ ሓሳስያ፣ ካብኡ መሊስካ ሞክር። ዝበለጸ ክትረስን እንተላ ንኽዳውንታ ንምውጻእ ዝቐለለ እዩ ዝኾነልካ። ስለ ዝኾነ ፈለማ ብደንቢ ክተርስና ኣለካ። ኣብ መበል 10ይን ናይ መወዳእታን ንሪኦ ጥበብ ድማ ጾታዊ ርክብ ምፍጻም እዩ። ንጾታዊ ርክብ እቲ ኣገዳሲ ነገር ድሉው ምዃን እዩ። ኮንዶም ምግዛእኻ፣ ዓራትካ ከም ዝተነጸፈ፣ ገዛኻ ጽሩይ ከም ዝኾነን ኣረጋግጽ። ቀስ እንዳበልካ እስካብ ሕዚ ብዝገለጽኩልካ ጥበባት ንስምዒታ እንዳኣለዓልካ ናብዚ እንተበጺሕካ ድልውቲ ከም ዝኾነት ባዕላ ክትነግረካ እያ። ድልውቲ ከም ዝኾነት ብዝተፈላለዩ ሜላታት ክትሕብረልካ ትኽእል እያ። ንኣብነት ንነብስኻ ብከናፍራ ካብ ምሕስሳይ እስካብ ንመትሎኻ ብምንኽኻእ ክትሕብረልካ ትኽእል እያ። በጃኻ ጀምሮ እስካብ ትብለካ ክትገብር ትኽእል ኢኻ። ጀሚርካ ብምቁራጽ ንስምዒታ ብዕጽፊ ከተውስኾ ትኽእል ኢኻ። ነዚኦም ክትገብር እንተኽኢልካ ንስኻ ብሉጽ ወዲ ኢኻ። ክትገብሮ ዘለካን ዘይብልካን ትፈልጥ ወዲ ኢኻ። ኣብ መንጎ እዚ ክተማሕሾ ዘለካ ነገር ብምስትውዓል ክተማሕሾ ሞክር። ነዚ እንተጌርካ ዝበለጸ ብሉጽ ኣዕጋባይ ጾታዊ ርክብ ክትፍጽሙ ትኽእሉ ኢኹም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በጺሑ ብዙሓት ሰባት ትምህርቲ ንክወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ኣብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።